ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ ይገብር። ንሎሚ ድማ ጥዕና ዘለዎን ተሪርን ብዙሕን ነዊሕን ጨጉሪ ንክህልወና ካብ ናይ መዓልታዊ ልምድታትና ክንገብሮ ዘለናን ክነወግዶ ዘለናን ነገራት ክንርኢ ኢና። ኩሉ ግዜ እቲ ንምገቦ መግቢ ንጥዕናን ቁመትን ጨጉርና ዓብዪ ተራ እዩ ዘለዎ። እቲ ዘለናዮ ኩነታት ከምኡ እውን ካብ ውርሻ እውን ክኸውን ይኽእል እዩ። ብተፈጥሮ ቁመት ናይ ጨጉሪ ብገምጋም ካብ 1 እስካብ 3 ሰንቲሜትር ኣብ ወርሒ እዩ ዝውስኽ። ግቡእ ክንክን ከምኡ እውን ዝኣክል ቫይታሚናት እንተዘይረኺቡ ድማ ከምቲ ግቡእ ቁመት ክውስኽ ኣይክእልን እዩ ማለት እዩ። ኣብዚ ናይ ሎሚ ቪድዮ እውን ብፍላይ ጨጉርና ጥዕና ዘለዎ ኮይኑ ቁመት ክውስኸሉ ዝኽእል መንገድታት ኢና ክንርኢ። ቅድሚኡ ግን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። ንእትገብሩለይ ዘለኹም ምትብባዕ ድማ ብልቢ የመስግነኩም። ካብ ንጨጉርና ቁመት ክውስኹልና ማለት ንምንዋሕ ጨጉሪ ዝሕግዙና ልምድታት ክንገብሮም ዘለና፣ መጀመርያ ኣብ መዓልቲ ክልተ ግዜ ጨጉርና ክንምሸጦ ኣለና። ጨጉርና ምምሻጥ ኣገዳሲ እዩ። ብኸምዚ ኣገባብ ማለት እዩ፣ ካብ ታሕቲ ንላዕሊ ኢና ክንምሽጦ። ብፍላይ ድማ ምሸት ቅድሚ ምድቃስና ጨጉርና ኣብ ኣርባዕተ ክፋላት መቓቒልና ንኹሉ ድማ እንተወሓደ 20 ግዜ ክንምሽጦ ኣለና። ከምኡ እውን መዓልታዊ እዚ ዓይነት ምንቅስቓስ እውን ንምንዋሕ ጨጉሪ ሓጋዚ እዩ። ከምዚ ኣብ ስእሊ ንሪኦ ዘለና ዓይነት ምንቅስቓስ ማለት እዩ። ርእስና ኣድንን ኣቢልና ጨጉርና ካብ ድሕሪት ንቕድሚት ምምሻጥ፣ ከምኡ እውን ብጫፍ ናይ ኣጻብዕትና መሳጅ እንዳገበርና እውን ደኒና ን4 ደቂቕ ንጸንሕ። እዚ ዓይነት ምንቅስቓስ ድማ ንጨጉርና ቁመት ንኽውስኽ ኣዝዩ ሓጋዚ እዩ። ኣብ ሓጺር ግዜ ለውጢ ከምጻልና እውን ይኽእል እዩ። ጨጉርና ኣብ ንሕጸበሉ ግዜ ድማ ብማይ ውዑይ ክንሕጸብ የብልናን። ኩሉ ግዜ ብማይ ዝሑል ጌርና እንተተሓጸብና ዝበለጸ እዩ። ብማይ ውዑይ ንሕጸብ እንተኾይንና ነቲ ኣብ ቆርበት ናይ ርእስና ዝርከብ ዘይቲ ከውሕዶ ስለ ዝኽእል ጨጉርና የድርቐልናን ይሰባብረልናን፣ ከምኡ እውን ፎረፎር ከስዕበልና እውን ይኽእል እዩ። ስለዚ ኩሉ ግዜ ጨጉርና ኣብ ንሕጸበሉ ግዜ ብማይ ዝሑል ጌርና እንተተሓጸብና ዝበለጸ እዩ። ማይ ውዑይ ጌርና ኣብ ንሕጸበሉ ግዜ ድማ ማይ ዝሑል ጌርና ክንለቕልቖ ኣለና። እዚ ድማ ንጥዕና ቆርበትናን ጨጉርናን ኣገዳሲ እዩ። ጨርቂ ናይቲ ንድቅሰሉ መተርኣስ ድማ ኮቶን ክኸውን የብሉን። ሴታን ወይ ድማ ሓሪር ዓይነት እንተኾነ ተመራጺ እዩ። እዚ ድማ ኣብ ግዜ ድቃስ ጨጉርና ከይሰባበር ዝሕግዘና እዩ። ከምኡ ድማ ካብ ንጨጉርና ቁመት ንኽውስኽ ማለት ንምንዋሕ ጨጉሪ ዝሕግዘና ክንገብሮ ዘለና ልምዲ፣ ክልተ ግዜ ኣብ ሰሙን ዘይቲ ብሃፋ ማይ ለበጥ ስጋብ ዝብለልና ኣሚቑና ንቆርበት ናይ ርእስና ን10 ደቂቕ ዝኸውን ማሳጅ ምግባር እውን ንጨጉርና ንምንዋሕ ኣዝዩ ጠቓሚ እዩ። ኣብዚ ዝኾነ ዓይነት ዘይቲ ክንጥቀም ንኽእል ኢና። ከም ዘይት ስምስም፣ ዘይት ዘይቱን ከምኡ እውን ኮኮናት ኦይል ክንጥቀም ንኽእል። ንቆርበት ናይ ርእስና ማሳጅ ምግባር ከምኡ እውን ከምዚ ኣቐዲምና ዝረኣናዮ ብተደጋጋሚ ምምሻጥ ንዑደት ናይ ደም ዘንቀሳቕስ ብምዃኑ ንጨጉርና ድማ ተሪርን ጥዕና ዘለዎን ክኸውን ይሕግዝ። ከምኡ ድማ ንጨጉርና ከምቲ ንቡር ኣብ ሓጺር ግዜ ቁመት ንኽውስኽ ይሕግዘና። ኩሉ ግዜ ጥዕና ዘለዎ ምግብታት ከነዘውትር ኣለና። እዚ ድማ ንጥዕና ጨጉርና ኣዝዩ ኣገዳሲ እዩ። ቀጺልና ካብ ንጨጉርና ዝሃስዩ ከነወግዶም ዘለና ልምድታት ድማ መጀመርያ ዝኾነ ኬሚካል ዘለዎ ነገራት ንጨጉርና ምጥቃም፣ ማለት ከም ሕብሪ ብተደጋጋሚ ጨጉርና ሕብሪ ነስትዮ እንተኾይንና ጨጉርና ክህሰይን ክባላሾን ክሰባበርን ይኽእል እዩ። ከይነውሕ እውን ይኽእል እዩ። ኩሉ ግዜ ድማ ኣብ ክንዲ ኬሚካል ዘለዎ ሕብሪ ምጥቃም ብባህርያዊ ትሕዝቶታት ተጠቂምና ንጨጉርና ዝደለናዮ ሕብሪ ከነስትዮ ንኽእል ኢና። ወይ እውን እቲ ንጥቀመሉ ሕብሪ ንጨጉርና ሃሳይ ዝኾነ ኬሚካል ከም ዘይብሉ ኣረጋጊጽና ክንጥቀም ኣለና። እውን ብተደጋጋሚ ብሓዊ ምምሻጥ እውን ንጨጉርና ሃሳይ ስለ ዝኾነ ብዝተኻእለና መጠን ካብ ሓዊ ከነርሕቆ ኣለና። መወዳእታ ድማ ጨጉርና ድሕሪ ምሕጻብና ምስ ማይ ከሎ ማለት ከይነቐጸ ምምሻጥ ካብ ስሩ ክመዞ ስለ ዝኽእል ቅድሚ ምምሻጥና ከነንቅጾ ኣለና። ማለት ክነቅጽ ክንገድፎ ኣለና። ዓይነት ጨጉርና ምስ ነቐጸ ምምሻጥ ዝኣብየና እንተኾይኑ ድማ ምስ ማይ ከሎ ክሬም ወይ ድማ ዝኾነ ዓይነት ቶኒክ ዘይቲ ለኺና ከነጽንሖ ኣለና። ጨጉርና ምስ ማይ ከሎ ክሬም ወይ ዘይቲ ለኺናዮ ምጽናሕ ድማ ምስ ነቐጸ ብቐሊሉ ንኽንምሽጦ እዩ ዝሕግዘና። ህዉኻት ኣብ ንኾነሉ ግዜ ማለት ጨጉርና ፎን ተጠቂምና ከነንቅጾ እንተደሊና ድማ ቁሩብ ካብ ቆርበትና ኣርሕቕ ኣቢልና ከነንቅጾ ኣለና። ምስ ማይ ከሎ ጨጉርና ኣብ ነንቅጸሉ ግዜ እቲ ንጥቀመሉ ፎን ናብ ቆርበትና ከነቕርቦ የብልናን። እዚ እውን ንጨጉርና ካብ ቁመቱ ከም ዝምዘዝ እዩ ዝገብሮ። ቀጺልና ንብተደጋጋሚ ብሓዊ ንምሸጥ እንተኾይንና ንጨጉርና ካብ ሓዊ ማለት ካብ ሙቐት ዝከላኸለልና ስፕሬይ ክንሰርሕ ኢና። እዛ ሕጂ ንሰርሓ ስፕሬይ ካብ ዝተፈላለየ ዓይነት ንጥቀመሉ ናይ ሓዊ መመሸጢ ንጨጉርና ካብ ዘስዕበሉ ምድራቕ ይኹን ምስብባር ዝከላኸለሉ እዩ። ብተወሳኺ ድማ ንጨጉርና ወዝ ዝህበና ኮይኑ ብቐሊል መንገዲ ኣብ ገዛና ከነዳልዎ ንኽእል ኢና። ንሱ ድማ ብ3 ማንካ ናይ ዕረ ጀል፣ 1 ማንካ ዘይት ዘይቱን፣ 1 ማንካ ነሻ ከድልየና እዩ። ነዚአን ሰለስቲአን ብሓደ ሓዋዊስና ድማ ብፍርቂ ኩባያ ለበጥ ዝበለ ማይ ጌርና ኣጸቢቕና ከነሰማምዖ ኢና። ንኹሉ ብሓደ ኣሰማሚዕና ኣብ ናይ ስፕሬይ ክንገብረሉ ንኽእል ኮንቴይነር ገልቢጥና ክንጥቀመሉ ኢና። ኣገባብ ኣጠቓቕምኣ ድማ ቅድሚ ብሓዊ ምምሻጥና ጨጉርና ሕልፍ ሕልፍ ኢልና ኣብ ሓሙሽተ ቦታ ካብዚ ስፕሬይ ክንገብረሉ ኢና። ብኢድና ኣብ ኩሉ ከም ዝበጽሕ ጌርና ን5 ደቂቕ ኣብ ጨጉርና ክነቅጽ ክንገድፎ ኢና። ምስ ነቐጸ ድሕሪ 5 ደቂቕ ድማ ምምሻጥ ክንጅምር ኢና ማለት እዩ። እዛ ትሕዝቶ እዚኣ ንጨጉርና ብሓዊ ከይጉዳእ ትሕግዝ ትሕዝቶ እያ። ብፍላይ ድማ ኩሉ ግዜ ብሓዊ ንምሸጥ እንተኾይንና ቅድሚ ምምሻጥና ከምዚ ጌርና ኣዳሊና ብምጥቃም ንጨጉርና ካብ ምድራቕን ምስብባርን ከነድሕኖ ንኽእል። ቀጺልና ድማ ንሕብሪ ዘለዎ ጨጉሪ ዝያዳ ክንክን ስለ ዘድልየና ብኸምዚ ኣገባብ ብቐሊል ትሕዝቶታት ማስክ ከነዳሉ ንኽእል ኢና። ንሱ ድማ ብጫ እንቋቑሖ ምስ ቁሩብ ዓሲር ናይ ለሚን ጌርና ከነዳልዎ ኢና። ኣብ ቆርበት ናይ ርእስና ንኹሉ ማሳጅ ጌርና ለኺና ድማ ን20 ደቂቕ ጸኒሕና ብዝሑል ማይ ጌርና ክንሓጽቦ ኢና። እዚ ድማ ኣብ ሰሙን ሓደ ግዜ ኢና ክንጥቀመሉ። ንሕብሪ ዘለዎ ጨጉሪ እውን ኣዝዩ ጠቓሚ ትሕዝቶ እዩ። ቀጺልና እውን ጨጉርና ብሓዊ ተመሺጥናዮ ማለት ከም ፓለስትራ ጌርናሉ ንነዊሕ ግዜ ዘይጸንሕ ቀልጢፉ ዝበላሾ እንተኾይኑ እዚ ዓይነት ማስክ ብምጥቃም ንነዊሕ ግዜ መሺጥናዮ ጽቡቕ ክጸንሓልና ይኽእል እዩ። ንሱ ድማ ኮኮናት ኦይል ምስ 1 ማንካ መዓር ብሓደ ሓዋዊስና ንጨጉርና ካብ ስሩ ክንለኽዮ ኢና። ን1 ሰዓት ዝኸውን ኣጽኒሕና ድማ ድሕሪ 1 ሰዓት ብማይ ዝሑል ንሓጽቦ። እዚ እውን ብፍላይ ንጨጉርና ፓለስትራ ጌርና መሺጥናዮ ቀልጢፉ ዝበላሾ ወይ ድማ ሰጥ ዘይብል ጨጉሪ እንተኾይኑ ኣዝያ ጠቓሚት ማስክ እያ። ዝኾነ ግዜ ቅድሚ ብሓዊ ምምሻጥና ወይ ጨጉርና ቅድሚ ምሕጻብና እዛ ቀላል ማስክ ብምጥቃም ለውጢ ክንርኢ ንኽእል ኢና። ኣብ መወዳእታ ድማ ንቆርበት ናይ ርእስና እንተወሓደ ሓንሳብ ኣብ 2 ወርሒ ስክራብ ወይ መፋሕፍሒ ተጠቂምና ከነጽርዮ ኣለና። ረሃጽ ይኹን ዘይቲ ከምኡ እውን ንጥቀመሉ ማስክታት ኣብ ቆርበትና ተኣኪቡ ንመናፊት ናይ ቆርበትና ክዓጽዎ ከምኡ እውን ሰሓን ፎረፎርን ከስዕበልና ይኽእል እዩ። እቲ ንጨጉርና ነዳልዎ ማስክታት ይኹን ዘይቲ እውን ከይቅበሎ ስለ ዝኽእል ስክራብ ብምግባር ከነጽርዮ ኣለና። ንሱ ድማ ሽኮር ምስ ቁሩብ ዘይት ዘይቱን ወይ ድማ ኮኮናት ኦይል ብሓደ ሓዋዊስና ንቆርበትና ቀስ ጌርና ክንፍሕፍሖ ኢና። ንኹሉ ፋሕፊሕና ድማ ንሓጽቦ። እዚኣ ተቐዳመይቲ እያ። ከም ካልኣይ ኣማራጺ ድማ ዝኾነ ማስክ ይኹን ዘይቲ ኣብ ንጥቀመሉ ግዜ ጨጉርና ድሕሪ ምሕጻብና 4 ማንካ ናይ ቱፋሕ ኣቸቶ ኣብ ሊትሮ ዝሑል ማይ የእቲና ከም መለቕለቒ ክንጥቀመሉ ኢና። እዚ ድማ ናብ ቆርበትና ዝተኣከበ ረስሓትን ዘይትን የጽርየልና። ከምኡ እውን ንፎሮፎርን ሰሓን ካልእ ናይ ቆርበት ሕማማትን ዘስዕበልና ባክቴርያ ከጥፍኣልና ይኽእል። ናይ ሎሚ ቪድዮ ንጨጉርና ጥዕና ዘለዎ ኮይኑ ቁመት ንኽውስኽ ካብ ናይ መዓልታዊ ክንገብሮ ዘለናን ከነወግዶ ዘለናን ልምድታት ከምኡ እውን ቀሊልን ጠቓምን ማስክታት ተርኢ ቪድዮ እያ ነይራ። ኩላትኩም ክትጥቀሙላ ድማ ተስፋ ይገብር። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ናይ ሎሚ ቪድዮ እዚ እዩ ነይሩ። ኣብ ቀጻሊ ብተመሳሳሊ ቪድዮ እስካብ ንራኸብ ሰላም።